መስርሑ ደሞ ልዕሊ ሓደ ነጥብ እዩ ወዲኡ ማለት እዩ። እቲ ገዛ ድማ 140 ካሬ እዩ፣ ግን ብደስ በሃሊ ዲዛይን እዩ ተሰሪሑ። ናይ ማዕጾ ዋጋ ደሞ ልብሮት ልበለ ከባቢ 200,000 እዩ ወዲኡ። ሰላም ደህና ዲኹም ከመይ ኢኹም ቤተሰብ ናይ ሰላም ጓል ማዕላ ዩቲዩብ ቻናል ተኸታተልቲ ሰላምኩም ብዛሕ ትርፍ ያለለይ ሓድሽኩም ሰብስክራይብ ገበሩ ቤተሰብኩም ሻር ኮሜንት ላይክ ኣይትርስዑ። ይቅርታ ደሞ እናጠፋና ደሞ አንተ ካብ ፍልይ ዝበለ ናይ ደቂ መዳም ገዛ ይሒዘ መጽያ ዳመዳም ለለና መቸስ ጥንካሬና ይፍላዩ ብጣዕሚ ደስ ልብል ይፍለ ብቻ ላይ ሆነ ሽልማት የድልየና ግን ብዙሕ ሶሻል ሚዲያ ንሪኦ ንሽለም ለና ላይ ሆነ ብዙሕ ሰብ ኣብ ዓዲ ዘሎ ጉዳት ይመጽለው ይርየሉ ሓደ ማለት እዩ። እና ካብ ከምዚ ዓይነት ፈጣሪ ሓልየና ከምዚ ጌርና ሰሪሕና ደሞ ሓሳድብና ስሚሩ ከምዚ ዓይነት ክክናዓና ይፍጠረና ይዕበይናስ ናይ ባዕልኻ እዩ ከምዚ ኩሉ ግዜ ልብሎ ህወቴ እዚኣ ደሞ ሓንቲ ሓፍትና እያ ካልት መጽእ ስዑዲ 7 ዓመት እያ 7 ዓመት ቀድመ ኩናት ያው ከምዚ ናይ ምሽዋር ቅናሽ ስለነበረ መገዲ ከምዚ ትፈልጥዎ ሰሪሓ ሓደ ነጥ ሓደባ ቦታ እዚ ኣጸኒሓ ማለት እዩ። ቦታ እዚ ምስ ገዝኦቶ ደሞ ሕዚ ሰሪሓቶ ማለት እዩ። እዚ ተሰሪሑ ለሎ ቦታ ደሞ ኣብ ውቕሮ እዩ ከተማ ውቕሮ ትገዛ ታውልዓ ደሞ ስዑድ ዓረብያ ለላ ማለት እዩ። ሓፍትና ብጣዕሚ ጅግና ሓፍትና ያ ቀጽልሉ በቀረባ ወዲኺ ዓድኺ ኸይትኺ ዓሪፍኺ ትነውርሉ ትወልደሉ ትዝሙድሉ ይጎሮ ልክዕ ያው ለንጀራ ነው ለስደት ለነና ጊዜና ዕድመና ሰዓትና ሰውኢናስ ግን እግዚአብሔር አምላክ ድኻምና እየጠፈና ከምዚ ጌርካ ክትርኢ ካብዚ ለዓብ ጸጋየለይ ካብ ከምዚ ዓይነት ሓደ ወዲ ሰብስ ቀዳማይ ደረጃ ሕልሙ እዩ። በቃ ሕልምኻ ምስኻ ማለት ወሊድኻ ተመርዒኻ ማለት እዩ። በቃ እሱ ሁሉ ድሕር ቀሲሉ እግዚአብሔር ሉ ኣብ ልፈቆደ ሰዓት ልመጽእ ነገር እዩ። ሕልሚ ግን ናይ ባዕልኻ እዩ። ሓዳር ወላድ እንጀራ ናይ እግዚአብሔር እዩ። ግን ሕልሚ ግን ናይ ባዕልኻ እዩ። ኣብ ሕልምኻ ምንባር ክንደየና ደስ ከም ልብል ኣብ ሕልመን ካብ ዝነብራ ደሞ ሓንቲ ኣነ መርኣያ እየ ማለት እዩ። ድባዕለይ ሕልመይ ክነብር የለ ሓደ ሰብ ሕልም ምንባር ጓል ኣንስተይቲ ወጣዕተይ ብዘይገድስ ሕልምኻ ደሞ ክሳኻዕለይ ናፈጣሪ ሓይሉ እዩ። ግን ሕልምኻስ ክትሓልሞን እየካ ቅድኻስ ክተውፀን እየካና ትለሳኽዕልኻ ግን ሓደ ፈጣሪ ኣምላኽ እዩሞ ከምዚ ናይ ዝሓፍትና ኣብ ምስራሕ ገዛ ለላኽንላ ወዲኹም የርኢኹም ትጅምሩ ልትደሊላ ጀሚርኩም ይወዲኹም ባሕረኛ ለለኽን ሕዋትና ለዕዳኽን ዓዲኽን ምሽዋርኽን ከፊልኽን ጊዜ ይመለስ ስራሕ ይውፃእ ከምዚ ዝበለ ናይ ባዕልኽን ይፍጠረልኽን ማለት እዩ። እና ብጣዕሚ ደስ በሃሊ ከምዚ ትርእይዎ ለለኹም ጠቕላላ 5 ክላስና ክሽን ሽንቲ ቤት እዩ ማለት እዩ። ብክልተ ገጽ ኮይኑ እኔ ግን ኣብ ሓደ 140 ካሬ ኣተዓዳድልኡ በሓደ ገጽ ብቻ እዩ ትገዛ ልስራሕ ናይ ጽርግያና ድኳርስ በሓደ ገጽ እሱ ብ14 ብ10 ዝበሃል ሜትሮ እዩ ማለት ይፈላለዩ ኣተዓዳድላ ናይ መንደር ጉዳዩ እዚ ከዓ 10 ብ14 ውሽጢ ስለዝኾነ ናይ መሬት ኣከፋፍላ ጉዳይ ስለዝኾነ ደስ በሃሊ እዩ። ብክልተ ገጽ እዩ ትግብኡ ንሽተን ጽብል ይብለካ እምበይ ጽቡቕ እዩ ብጣዕሚ ደስ በሃሊ ረኣይዎ ብስሩ ብደንብ ተሰሪሑ ዝሓፍትና ገዲም ቀሪዋ ለሎ ቀለም ልስን ምልማጽና ክልተ ግዜ የተለሲኑ መጀመሪያ ተገሪፉ ካውሎም ጽካው ሳልሳይ የድልዩ እዩ። ሳልሳይ ምስተለሰነ ቀለም ናይ ደገ መዝሕቲ ክንሕዋቴ ናይ ደገ ቀለም ኖርማል ቀለም ተጥቀማ ጌጋ እዩ ማለት ባዕደ ስለል ጀመርዎ በጣዕሚ ድሕሪ 3-4 ዓመት ይፍሕሹ ይባላሽ እዩ ምንም ትርጉም የብሉ ኪሳራ እዩ። እና ተጸኒንኹም ማለት እዩ ኮርቲስ ቀለም ተልተጥቀሙ ኣድላይ እዩ። ቀዳማይ ደረጃ ቀለም ናይ ደገ ተሓጸብ ቀለም ናይ ደገ ቀለም ተገዚኹም ኳርቲስ ቀለም ብጣዕሚ ተመራጽ ተገዚኹም ወይ ተገዚኹም ብጣዕሚ ተመራጽ እሱ ተቆይኑ ኣይለቂ ንምንታይ 8 ዓመት ቆለ ይቕመጥ ኣይባላሽይ እቲ ኖርማል ቀለም ናይ ውሽጢ ገዛ ንጥቀመሉ ቀለም ተተጠቂምና ግን ድሕሪ 2 ዓመት በቃ ብጣዕሚ ይድፍሕሹ ብጣዕሚ ይባላሽ ዝገዛት በቃ አርጊት ምስል ገለ ዝቆሎም ብጣዕሚ ይባላሽ ኣብ ከምዚ ኣብ ልስን ደሞ ስሚንቶ ማይ ምስታይ ብጣዕሚ የድልየና እዩ። መብዛሕቲ ክንሕዋትና ኮንትራት እሞት ገዛ ነቂዑ ገለ ይበሃል ኮንትራት ይዎ ቀልጥፎም ስርሖም ልክሰልጠሎም እቲ ሰራርሓ ላይ ሆነ ለሐም መቅለስ እቲ ማይ በቃ ጊዜ ስለዝወስዶም ወዲኦም ናብ ካልእ ኮድ ስለዝደልዩ እቲ ማይ ንሽተን ስቴስቴ ብሎም ይሓድግዎ ይነቅዕ ብደንብ ማይ ክሰትኑ ከምዚ ተለሲኑ ብደንብ ማይ ተሰትዩ ተደሪቆ ካብኡ ተቀሊሙ ብጣዕሚ ጽቡቕ ገዛ ይልሆን ምን ተኾነ ኣይነቀይ
መውዛሕትኡ በተለይ ስደት ለለና እነስርሖ ኣለና ገዛታት ግን ይነቅዕዩ ስለምንታይ ይነቅዕሎ ልካና ኾነ ስለዘይብሉ ዓዲ ዘለኹም ለ ብደንቢ ጌርኩም ስርሑና ስደት ለለና ኣብዚ ድኻምና ሰዓትና ጉልበትና ላባላ ጊዜና ላቃፀናሲ ኣብ ዓዲ ከዓ ብፅቡቅ ክሰርሐና ኒኦ ካብዙ ናይ ልምዖን የለሎ ሚድያታት ሓፍቴ ከምዚ ጌራትኒ ሓወይ ከምዚ ጌር ለለ እግዚአብሔር ኣምላክ ከምዚ ዓይነት ይሰውረና ልቶም ዓዲ ለለውላ ልቦና ይሃቦም ስደት ለለና ለፈጣሪ ጠንካራታት ኢና ልዕሊ ማንም ደቂ መዳሞ ወሲኹ የጠንክረና ማለት እዩ ብጣዕሚ የልሕዝን ከምዚ ዓይነት ሓውና ሓፍትና ኣደና ተዘይኣሚንናሲ ልመን ኢና ንኣምን ኩሉ ወዮ ኮይኑ በቃ ልመን እያ ሞተኣምን ሓንቲ ጓል ኣንስተይቲስ ወይ ኣቦ ደቃ ተዘይኣሚና ወይ ኣደኣ ወይ ሓዋ ወይ ኣቦኣ ወይ ሓፍታ ካውዚ ብላዕልስ ልመን ኢና ሞ ንኣምን ደቂ መዳም ስደት ለለና ብጣዕሚ እዚ ፌስቡክ ለለና ለሞይና ብጣዕሚ የልሕዝነናና ጥንቃቄ ንግበር ሕዋተይ ማዕሪን ይሽተን ቅርሺ ትሕዝ ለና ማ ቅርሺ ርጉም እዩ ቅርሺ ማለት ከቢድ ስለዝኾነ ኣብ ቦታ ነውዕሎ ኾነ ሓደገ ኣብ ቦታ መውዓል ይሓሽ በቃ ቅርሽስ ቢያንስ በዝሒ ቅርሽስ ኣብ ባንኪ ኣይተቕምጣ ክልተ ቤተሰብ ወይ ክልተ ሕዋት ወይ ክልተ መሓዘት ተሊኸን ኣጋጭኸን ሓደ ቦታ ግዝኦ ድሓር ለለሊ ዝሓንተ ኣጋጭኸን ትገዝኦ ኣይኾነስ ከዓ 1 ሚልዮን ኣብ ባንኪ ኣይተኣክበ ሕዋተይ በቃ ዓቕምኻ ጌርካ ምግዛእት ፅቡቅ እዩ ሰብ ብዓቕምኻ ኢኻ ትነብር لما عن تنوشتن تليك تصبح كتعبي خنا فتار እዩ ግን ትንሽተን ጀሚርካ ኢኻ ልትዓቢ ትኽእል ናና ይዝሓፍትና ብጣዕሚ ብፅቡቅ ተሰሪሕ ለሎ ያው ሕዋቴ ኣብ ምጅማር ለለኸን ከምዚ ዓይነት ልደለኹን ኣነ እኳ ብዙሕ ናይ ገዛ እንደ ለምፅ ሰብስክራይብ ግን ውሕድ እዩ 5000 በቀረባት እትያን ተስፋ ይገብር ኣነ ወና ጠፋኹ የምቢ ትሎም ፅሩይ ሓበሬታ እያ ልሕልፍ እዚ ኩሉ ክንደይ ወድኡ ተልኹምኒ ቆርቆሮ ጠቅላላ ለብዙ በሙሉ ቆርቆሮ 120 ቆርቆሮ ይወዲ ቤተሰብ مسكشينو مسخلو 120 ቆርቆሮ ጠቅላላ ለወድ ቆርቆሮ 120 እዩ ብዙ ኸዚ ቀዳማይ ደረጃ ቆርቆሮ ደሞ 1200 ተገዚኡ ያው 1250 ይሁን ወጥሕ ነይሩ እዩ ናይ ዝሓፍትና 1200 ማዓጾ ክንደይ ወድዩ ተድኹም ብዘይ ቤትሮ ከም ትሪኦ ለለኹም ለብሙሉ ክላሳት ቲቪ ምስሊ ማዓጾ ለውረለውን ኣለው እዩ ካሽዑ ይምበ እሱ ክንደይ እንዴ ወድዩ ማዓጾ ተይኹም ደሞ እስከዓ 200,000 ብር ማለት እዩ እስከዓ 200,000 ብር ይወድዩ ማዓጾ مسنا برا ما تمسنا كان شلو اسكع 200 كان شلو علىكوا خمسة اسكع 8 يسيسان يسيس 5 خم درجولنا 5 صفحات يو مالتيو ان احواتي زيات تمثل يا كله خلا دمامير 5 بريكوتا مسناي ايدو مسناي ندا مس كله زحفتنا اسكع زحز وصيحتنا يا درجه مرو اسمين تايو تانكر ناشنتي تسرحوا يو سلسته بخلتها مالتي تغلالا ازي خندي ودو تلخمني 1.3 داي حواتي 1.3 እግዚአብሔር ይመስገን ካብ ሕዚ ቀሪ ዋለሎ ናይ ቀለም ናይ ሰራሚክ ናይ ቀለምና ናይ ሰራሚክ እዩ ናይ ቆጻሬት እዩ ልተወሰነ ይግፋት ይሉ ያንስ ካብ ሕዚ ቀሪ ዋለሎ 150 ወይ 200 ኣኽላዩ اس بزخازس በቃ حزل ተጀመረስ 1.5 ካሬት በደንብ በውሽጣይ በደገ ጽባቅ ገይር ይወደክን እዩ ማቲ ወይ ይወደና ይንጀመር እንደሊ እነዚህ ሓፍትና እስኪ ርእይተኹም ጠንካራ ጓል ህዋናተይ በሙላን ለምጸን መሐስተይ ቀረብተይ ፎቶውተይ ሁሉን ጠንካራተተይ ነው እግዚአብሔር ይመስገን እስኪ መረቀዋ በደንብ ገይርኩም ትገዛ ቤተን በሳይ ወርሉ ወልዳድ ለቆል አይልኩም ካውለም ወራንኩም አይፈለየና ማለት حدث በቃ ኮሜንት ትጽሕፋስ ብታዕሚ ይለጸናንዕካ ተስፋ ሓቦ ይልኾናማ መራንኩም ኣብ ኮሜንት ርእይተኹም ደቂ መዳም ርእይተኹም ግለጻና ማለት እዩ ዝሓፍትና በደንብ ተንዎ ያክትሩያ ፈጠራ አምላክ ኣብ ሓሳብ ለለና ሁሉ ሓሳብ ብናስምረና በኻሊ ቪድዮ ስከረኸ ሰሰናይና